ክቡራት ተኸታተልቲ መደብና፣ ከመይ ኣሎ መደባትና? ተስፋ ገብር ፈቲኹሞ ትብሉ። ርእይቶታትኩም እኳ ርእየዮ፣ ብጣዕሚ ደስ ዝብል ርእይቶታት ኣሎ። ሳብስክራይብ ብምግባር፣ ሼር ብምግባር፣ ኮመንትኩም ብምጽሓፍ ኣበራትዑና፣ ኣበራትዑና። ሕጂ እውን ደጊመ ደጋጊመ ሳብስክራይብ ግበሩ። ንቅጽል ንሕና ክንተባባዕ። ሕጂ ድማ ንፈትዎ ሓውና ድምፃዊ ኦሬን ሳልሕ ንድውለሉ ኢና። ኣነ ረኺቡ ዝሰኣነ እንታይ ይኹን በይነይ፣ እንታይ ይኹን በይነይ፣ እንታይ ይኹን በይነይ፣ ካልኣይቲ ዘይብለይ። ሄሎ። ሃሎ። ሄሎ፣ ሄሎ። ኡርዮን። ሄሎ፣ መግብል። ለምለም እየ፣ ዲኻ ለምለም? ለምለም። ወለምለም፣ ለምለም፣ ለምለም ሃይለ። ዕዳጋ ሓሙስ። ኣይትፈልጠንን ኢኻ ብኣካል ዝወደይ። ከመይ ኣለኹም? ደሓን ዲና? መስገን ኣምላኽ። ከመይ ኣለኹም ወገንኩም? መስገን፣ መስገን። ግርም። ኡርዮን ወደይ ብኣምሆሲ እዛ ቆልዓ እዛ ጓለይ እያ፣ ጓለይ ደዕብያ። ቁሩብ እዛ እግራ ተሃሪማ ኣብታ ቤት ምህሮ ምስ ከደት ፍረ ሰላም እያ ትመሃር። ሕራይ። እንታይ ደኣ ረኺብኪ ተበልናያ፣ ኡርዮን እዩ ማኪና ቀያሕ ሒዙ ነይሩ፣ ከም ጎጽ ቢልኒ፣ እዋ። እዋ። ኢላትና። ስቕ ኢሉ ኸኣ ከይዱ፣ ኢላ ኡርዮን ወደይ። ኣበይ? ኣብቲ ፍረ ሰላም ምህሮ ከላ እዩ። ፍረ ሰላም እንዳ መዓዝ ዝገድኩ? ዋ፣ ኣንታ ንዓባይ ትስሓቕ? እንታይ ኮይኑ ይስሕቕ ኣሎ ማማ? እንታይ ኮይኑ ይስሕቕ ኣሎ? እስከ ጽናሕ ሃብኒ፣ ሃብኒ እሞ፣ ሃብኒ፣ ሃብኒ። ዋይ። ሃሎ። ሄሎ። ኦሬን፣ እንታይ፣ እሳ ትዛረበካ ኣላ ቁም ነገር ዓባይ ሰበይቲ ንስኻ ትስሕቕ ኣለኻ? እንታይ ኢልካኒ? እሳ ዓባይ ሰበይቲ ቁም ነገር ትዛረበካ ትስሕቕ ኣለኻ፣ ንስኻ ዋዛ ጌርካ? እዳ፣ ሕራይ፣ እስከ ምለሰለይ። ሕራይ፣ ይነግረካ ኣለኹ እኮ። እዛ ቆልዓ ጓል ሓፍተይ እያ። ትምህርቲ ነይራ፣ እግራ ተሃሪማ መጺኣ። እንታይ ኮንኪ ኢልናያ፣ እቲ ደራፋይ ኦሬን መኪና ቀያሕ ሒዙ ነይሩስ፣ ጎጽ ኣቢልኒ፣ ደሓን እየ፣ ደሓን እየ ምስ በልክዎ፣ ደሓን ዲኺ ኢሉ፣ መኪንኡ ተሲኡ ከይዱ ኢላትና። ሓደ ዝበልካዮ ኣጋጣሚ ኣይጋጠመን እንድዩ፣ ስቕ ኢልካ ክስታይ ትግበር። ከመይ ማለት? ኣይጋጠመን፣ ንዓይ ስለ ዘይጋጠመኒ። ዋ። ዋ። እሞ እወ። እዛ ቆልዓ እሞ ከምቲ ኣምጺኣ ንዓኻ ክትብለካ፣ እንታይ ጌርካ እያ ትውንጅለካ? ባዕልኻ ትፈልጥ ሕተታ። ኣ? ዋ። ሕተታ ባዕልኻ። ሓቲተያ እንደ ዛረበን ደላ፣ ሓቲተያ እኮ እያ ከም ትብለን ደላ። ኦሬን ቀያሕ ማኪና ሒዙ ነይሩ ኢላትኒ። ቀያሕ መኪና ከም ዝሕዛ እሞ ኩሉ ሰብ ፈልጥ። ኣነ ፈልጥን እየ፣ እንታይ ኩሉ ሰብ ፈልጥ? ንዓባ ቁም ነገር ንዛረብ ኣለና? ዋ። ኣታ ካብ ሓወይ። ምንታይ ተበጊሰ እሞ፣ ሃ? ዘራርባ ኣይንኽእልን እንዲና፣ ስነ ስርዓት ግበር፣ ሕራይ። ስነ ስርዓት እንደ ዛረበካ ደሎ። እዚ ንዓይ ኣየጋጠመንን እብለካ ኣለኹ። ዋ፣ እሞ ካብ ምንታይ ተበጊሰ እያ እዛ ቆልዓ? ንዓ እሞ ሓፍሓፍ ኣይትበለለይ ንዓይ። ሄሎ። ሃሎ፣ ኦሬን ወደይ፣ እታ ደኣ ዓጺኻያ እንዳተዛረብኩም። ደሓን ክሳይ ግበሪ። ሃ? ክትገብርዎ ትደልዩ እሞ እንታይ? እንታይ ኢልካኒ? ክትገብርዎ ትደልዮ ንስኹም እንታይ? ዋ፣ ኣታ፣ ኣታ፣ እንታይ? እንታይ ኢኻ ትብል ዘለኻ ኦሬን? እንታይ ክትገብርዎ ትደልዩ ገለ ትብል ኣለኻ? ክትገብርዎ ትደልዩስ እንታይ እዩ? ንገረኒ። ክገብሮ ትደሊ ደኣ ሕክምና ትወስዳ ሓፍተይ፣ ደሓን ከኣ ንኸይድ። እንታይ ኢኻ? ኣታ ቆልዓ ኣይትሕረቕ እንዶ ግደፍ፣ ርግእ በል፣ ቀስ ኢልካ እስከ። ካብ ብቐዳማይ ክሳብ ሕጂስ ሕጊ ኣይከደትን ወይ ሕክምና ኣይከደትን? ሕክምና ተጠቕሊላ መጺኣ፣ መንቃዕቲ ድዩ ገለ ድዩ ትረአ? ባዕሉ ዓባ ርግእ ኢልና ጓልካ ተኾይና ድኣ ተርእያ፣ ኣንታ ኣንታ ቆልዓ ቀስ ኢልኩም ዶ ዛረቡ፣ ሕርቕ ሕርቕ ኣይትበል። ርግእ እስከ በል። ኡርዮን ወደይ፣ ኡርዮን፣ ርግእ እሞ በሉ እዞም ደቀይ። መን ኢኺ? ጽገ ዲኺ? ኣታ ወደይ እብለካ ኣለኹ፣ ኣዴኻ ለምለመ። ኡርዮን። ጽንሑ ማማ። ኦሬን፣ ኦሬን። ስምዓኒ እንዶ፣ እንታይ ትላገጽ ኣለኻ? ትስሕቕ ኣለኻ፣ ቆልዓ ብቃንዛ ተለልያ፣ ስኻ ብስሓቕ ኣርኪብካ ምሽ? ስምዓኒ እንዶ፣ ሓፍ ሓፍ ኣይትበል። ኩላትና እኮ ሰብኡት ኢና። ዋ። ኣታ ቆልዓ ቀስ እንዶ በል፣ ቀስ እስከ በል። ቴሌፎን ከማኣ ደይብላ ኣንታ ሓቢቢ። እንታይ ኢልካ? ብቴሌፎን ኣይኮነትን ከማኣ። ብኣካል ክንራኸብ ኢና፣ ብቴሌፎን ከም ዘይኮና፣ ብኣካል እኮ ክንራኸብ ኢና። ጸገም የለን፣ ንራኸብ ዝዓርከይ። ዋ፣ ንራኸብ፣ እንታይ ኢኻ ሓፍ ሓፍ ትብለለይ? ኣነ እውን ከማኻ ሰብኣይ እኮ እየ። ኖ፣ ኖ፣ ሓፍ ኣይበልኩን፣ ኮፍ ኢለ እየ ዝዛረብ ዘለኹ። ኣታ ቁም ነገር ዶ ዛረብ፣ ሓፍ ኮፍ ገለ መለ ግደፎ። ኖ፣ ኖ፣ ኮፍ ኢለ እየ ዘለኹ፣ ሓፍ ኮፍ ኣይበልኩን። ቀስ ኢልኩም እስከ ተዛረቡ፣ እታ ቆልዓ፣ እታ ቀስ ኢልኩም ተዛረቡ። ኣቲ ግደፍዮ እንዶ ማማ፣ ግደፍዮ እንዶ። ስምዓኒ። ሓፍተይ ከርእያ እያ ሕክምና፣ ብሓደ ከይድና ኸኣ ኤክስሬይ ንገብረላ። ስቕ ኢልካ ዓዲ ሕጊ እኳ እዩ፣ ጎጻ ኣቢልካ ትሓልፍ። ወይለ። እንታይ ወይለ? ሕራይ፣ ሕራይ። ኣሃ፣ ገጭ ኣቢለ ሓሊፈ ኢኻ፣ ተዛሪበያ ድየ ወሪደ? ደሓን እየ፣ ደሓን እየ ኢላ ናይ ነገር ቆልዓ፣ እስኻ ኸኣ ደሓን ዲኺ ኢልካ መኪንኡ ተሲኡ ከይዱ ኢላትኒ። ያ ኦሬን ቁም ነገር ንዛረብ ኣለና፣ ኣይትሕርቀና። እቲ ጸገም እሞ ቁም ነገርኩም እንዲ ሕውስዋስ ኮይኑ ተሓቢቢ። ከመይ ማለት ቁም ነገር ሕውስዋስ? ቁም ነገር ኣተ ኣኸ ሓንሳብ ሓፍሓፍ ተእትወሉ፣ ሓንሳብ ገለ ኣነ ኮፍ ኢለ ይዛረብ ዘለኹ። ካልእ ሰብኣይ ተኾንካ ብቴሌፎን ኣይኮን። ሰብኣይ ደኣ ሰብኣይ ሰብኡ ትፈልጠኒ እኳ ኢኻ ብኣካል ደኣ እሞ። ኣይኮንካን። ጠላዕ ሰብኣይ ማማ ገለ ኢልካ ኣብ ቅድሚ ነደይ ከኽብራ ይብለይን ማማ ክብል የብለን ኣደይ እኳ እያ። ኣብ ቅድሚ ኣዴኻ ኮንካ ሕጂ እንታይ ሰብ ተፈራርሓ ኣለኻ? ኦሬን፣ ኣነ ኣፈራርሐካን እየ ዘለኹ፣ ስምዓኒ። እስኻ ካብ ኩሉ ስነ ጥበባዊ ኢኻ። ናትካ ብጽቡቕ ክስታይ ኢና ከነልዕለካ ዘለና እምበር፣ መኪና ሃሪሙ ከይዱ ክንበሃል? ናብኣ ኣይትመለስ፣ ናብኣ ኣይትመለስ ሕጂ ዝዓርከይ። እንታይ ኢልካኒ? እተን ደለኻ በለን ጥራይ ስቕ ኢልካ። እንታይ እታ? ኖ፣ ኖ፣ ናብቲ ኣይትመለስ ሕጂ። ስነ ጥበባዊ ኢኻ፣ ገለ ንግደፎ። እዚ ንስኻ እውን ሞያ ኣለካ፣ ሞያ ኣለኒ እንዲ፣ ናብኣ ኣይትመለስ ሕጂ። ከመይ ማለት? ሕጂ በታ ዝጀመርካያ ኢኻ ትውዳእ። ሕራይ፣ ንዓ እንዶ ሕጂ ከመይ ማለትካ? ኣነ ረጊእ እዛረበካ ኣለኹ፣ ንስኻ ኸኣ ክስታይ ትገብረኒ ኣለኻ መሊስካ? ሕጂ ንስኻ ኣይኮንካን ትረግእ፣ ኣነ እየ ዝረግእ። ከመይ ማለት? ከምዛ ዝብለካ ዘለኹ። ኣታ ኦሬን፣ ንዓ እንዶ ንዛረብ በጃኻ። ንዓስ ንውሰዳ እሞ እዛ ቆልዓ ሕክምና። ንዛረብ። እ? ደሓን ውሰዳ፣ ንዓኻ እንድያ ጓልካ፣ ንዓይ እኮ ኣይኮነትን። ኣታ ወዲ ስነ ስርዓት ግበር። ኣነ ስነ ስርዓት ቆልዓ ግበር። ሃሪመ ኣይኮንኩን። ምስ ሰብ ከማን ሕማቕ እንድሕር ተዛሪበ ደቂሰ ድሓድር ዓይነት ሰብ ኣይኮንኩን። ከመይ ማለት? ከምዛ ዝብለካ ሰብ እየ። ሰብ ትፈልጥ ኢኻ፣ ምሽ ኳሊቲ ናይ ሰብ? ሕማቕ ገይረ ደቂሰ ዝሓድር ዓይነት ሰብ ኣይኮንኩን። ሕራይ። ወሪደ ደሓን ዲኺ ኢለያስ ገዲፈያ ከይደ? እንታይ ዓይነት? እወ፣ ደሓን እየ ኢላትካ፣ ናይ ነገር ቆልዓ። እዋ፣ ቆልዓ እኮ ኣለኒ ንዓይ። ነገር ቆልዓ ይርዳእኒ ድዩ? ካበይ ድየ ተፈጢረ ኣነ? እንታይ ዓይነት ዘረባ ኢኻ ትዛረብ ዘለኻ? ዋና ቁም ነገር ዛረባ፣ እንታይ ዓይነት? ነገር ኣይኮነን እዚ። ናይ ነገር ቆልዓ ደሓን ኢላትካስ ገዲፍካያ ከይድካ ትብል ብመኪና? እንታይ ማለት እዩ? ከምዛ ድብለካ ዘለኹ፣ ጎጭ ኣቢልኒ፣ ኣነ ደሓን እየ፣ ደሓን ዲኺ ኢልካያ፣ እወ ደሓን እየ ምስ በለትካ፣ ኣተሲእዋ ከይዱ መኪና ኢላትኒ። ኣታ ኪድ፣ ኪድ እስከ፣ እቲ ዝደለኻዮ እሞ ኪድ፣ ሽዑ ደውለለይ፣ ሕራይ። ኣታ ወዲ ስነ ስርዓት ግበር። ሄሎ። ኦሬን ሳልሕ። ሓደሪኖ። እምበኣር እዚ ቀዲሙ ክድወለካ ዝጸንሐ መዘንግዕ ቴሌፎን እዩ ኦሬን ሓወይ። ያ፣ ኣታ ሃገሪኖ እንታይ ጌርና? ብሓውኻ ይጅመር ኦሬን ሓወይ። እ? ረጊእካ ኔርካ መጀመርያ ቁሩብ ሕርቕ ሕርቕ ጀሚርካ ሾው። ኖ፣ ኖ፣ ተጠራጢረ እንዴ፣ እንሻሎ ከምዚ፣ ከምኡ ኢንሲደንት ኣየጋጠመኒ ኣሎ። ህዋ። ሕጅስ ደሓር ግን ትዘራርብኡ ገለ ናቱስ ክስታይ ጌርኒ ኣሎ። ኣሕሪቕካ? እዋ፣ የሕርቐካ እንዲ። ከመይ ኦሬን ሓወይ? ባቤር ሃገር እዩ፣ ነዳሓን ኢና። ቤላ፣ ንደዋወል ባሻ እስቴ ናብ ማዕዶ ጥራይ ኮይና እዋ። ታወሪ። ኣሎ። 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 ንዓኺ ሒዘ መኪና ማርሽ ሜትሮ ጌርካ ሃሪምካለይ፣ ፍሬቻ ተሰይሩ። እንታይ ኣይትኽእላን እንዲኻ መኪና? ኣሎ። ምስ በጻሕት ድብጻሕ ከምዚ ከምዚ ምባልሲ። ኣሎ። 10,000 ደኣ ክዳን ከይትነኽሙ። ኣሎ። ጠቃም ነዚኣ ክርኢ ዶ? ዋይ፣ ዋይ፣ እዛ ፈጣሪ። ኣሎ።